እዚ ኣገልግሎት ቴሌቪዥን ኤርትራ እዩ። ከመይ ትውዕሉ ዝኸበርኩም ተዓዘብትና? ንሎሚ ረቡዕ 17 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብኣርእስታቱ ክንጅምር። ስነ ስርዓት ቀብሪ ጸሓፊ ህዝባዊ ግንባር ንዴሞክራስን ፍትሕን ስዉእ ኣልኣሚን መሓመድ ስዒድ ተፈጺሙ። ትማሊ ብዝተገብረ መርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 30 ድማ ተፋንዮም። ተምሃሮ ቤት ትምህርቲ ተሓጋገዝቲ ነርስ ባሮንቱ ብወለንትኦም ደም ለጊሶም። ሩስያ ዘካየደቶ ፈተነ ጸረ ሳተላይት ሚሳይል ንጸጥታ መደበር ጠፈር ስግኣት ከም ዘይከውን ኣፍሊጣ። ኣብ መንጎ ሰራዊት ኣርሜንያን ኣዘርባጃንን ሓድሽ ግጭት ከም ዝተወልዐ ተቓሊሑ። መንግስቲ ህንዲ ብሰንኪ ብከላ ኣየር ኣብ ከተማ ኒው ደልሂ ዝነጥፋ ኣብያተ ትምህርትን ትካላት ህንጻን ክዕጸዋ ወሲኑ። ዝርዝር ዜና። ንህልዊ ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑዲ ዓረብ ዑደት እናፈጸመ እንከሎ ብዘጋጠሞ ሕማም ብ14 ሕዳር ኣብ መበል 74 ዓመት ዕድሚኡ ዝተሰወአ ጸሓፊ ህዝባዊ ግንባር ንዴሞክራስን ፍትሕን ተጋዳላይ ኣልኣሚን መሓመድ ስዒድ ስነ ስርዓት ቀብሩ ሎሚ ብኽብ ዝበለ ስነ ስርዓት ተፈጺሙ። ብመልክዕ ጸብጻብ ዝተዳለወ ትሕዝቶ ይስዕብ። ስነ ስርዓት ቀብሪ ጸሓፊ ህዝባዊ ግንባር ንዲሞክራስን ፍትሕን ገዲም ተጋዳላይ ኣልኣሚን መሓመድ ስዒድ፣ ፕረዚደንት ኢሳያስ ኣፈወርቂ፣ ላዕለዎት ሓለፍቲ መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ቤተሰቡን መቓልስቱን ኣብ ዝተረኽብሉ፣ ሎሚ ብክብ ዝበለ ስነ ስርዓት ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብ ወርሒ ሚያዝያ 1966 ካብ ስዑዲ ዓረብ ናብ ሰውራ ዝተጸንበረ ተጋዳላይ ኣልኣሚን፣ ሓደ ካብቶም ምሉእ ዕምሮም ንህዝባዊ ዕላማ ወፍዮም፣ ክሳብ ዕለተ ዕረፍቶም ሃንቀውታ ህዝቢ ኣብ ምዕራፉ ንምብጻሕ ዝጸዓቱ፣ ሓያል ፍቕሪ ህዝብን ሃገርን፣ ትስፉው መንፈስ፣ ዓቕሊ፣ ጽንዓት፣ ምቕሉልነት ዝመለለይኡ ክብርታት ዝውንኑ ተጋደልትን መራሕትን ምዃኑ ኣብቲ ስነ ስርዓት ዝተነበ ሓጺር ታሪኽ ህይወቱ የነጽር። ኣብ ሰለስቲኡ ውድባዊ ጉባኤታት ህዝባዊ ግንባር ኣባል ፖለቲካዊ ጽሕፈት ኮይኑ ዝተመርጸ ተጋዳላይ ኣልኣሚን መሓመድ ስዒድ፣ ን10 ዓመታት ሓላፊ ዝምድናታት ወጻኢ፣ ን4 ዓመታት ሓላፊ ክፍሊ ሃገራዊ መርሓ፣ ን3 ዓመታት ሚኒስተር ዜናን ባህልን፣ ካብ ሳልሳይ ጉባኤ 1994 ክሳብ ዕለተ መስዋእቱ ድማ ጸሓፊ ህዝባዊ ግንባር ንዲሞክራስን ፍትሕን ብምዃን ብልዑል ብቕዓትን ተወፋይነትን ዘገልገለን ብኣርኣይነት ዝመርሐን እዩ። ኣብ እዋን ሓርነታዊ ቃልሲ ሓንሳብ ብተበግሶ ሕብረት ሶቭየት ጸኒሑ ብተበግሶ ሕቡራት መንግስታት ኣሜሪካ ምስ ወከልቲ ስርዓት ደርግ ኣብ ዝተኻየደ ዘተ፣ ተጋዳላይ ኣልኣሚን ከም መራሕን ኣባልን ልኡኽ ህዝባዊ ግንባር ምስታፉ ይዝከር። ብጠቕላላ ካብ 74 ዓመታት ዕድሚኡ፣ እቲ 55 ኣብ ቃልስን ሃገራዊ ናጽነትን ህንጸት ሃገርን፣ 44 ካብኡ ድማ ኣብ ላዕለዋይ ጽፍሒ መሪሕነት ዘሕለፈ ተጋዳላይ ኣልኣሚን መሓመድ ስዒድ፣ ጎኒ ጎኒ ናይ መሪሕነት ዕማማቱ ሰለስተ መጻሕፍቲ ደሪሱን ብዙሕ ፖለቲካዊ ጽሑፋት ኣፍርዩን እዩ። ኣብቲ ናይ ቀብሪ ስነ ስርዓት ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብ፣ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ፣ ከምኡ እውን ብስም ስድራ ቤት ጓሉ ኣሚራ ኣልኣሚን፣ ንክብርን ዝኽርን ስዉእ ተጋዳላይ ኣልኣሚን መሓመድ ስዒድ ኣኽሊል ዕምባባ ኣንቢሮም። በዓል ሓዳርን ኣቦ ኣርባዕተ ውሉዳትን ዝኾነ ስዉእ ተጋዳላይ ኣልኣሚን መሓመድ ስዒድ፣ ንህሉው ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑዲ ዓረብ ዑደት እናፈጸመ እንከሎ ብዘጋጠሞ ሃንደበታዊ ሕማም እዩ ኣብ መበል 74 ዕድሚኡ ብ14 ሕዳር 2021 ተሰዊኡ። መንግስቲ ኤርትራን ህዝባዊ ግንባር ንዲሞክራስን ፍትሕን ብመስዋእቲ ገዲምን ውፉይን ተቓላሳይን ኣብነታዊ መራሕን ኣልኣሚን መሓመድ ስዒድ ዝተሰምዖም መሪር ሓዘን እናገለጹ፣ ንመላእ ህዝቢ ኤርትራ፣ ስድራ ቤቱን መቓልስቱን ጽንዓት ይሃብኩም፣ ጽንዓት ይሃበና ይብሉ። ናብ ካልእ ዜና ምስ እንሰግር ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 13 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሽዱሽተ ካብ ዞባ ማእከል ማለት ሰለስተ ካብ መወሸቢ ማእከል፣ ሰለስተ ድማ ካብ መመርመሪ ማእከል ኮይኖም፣ ሓደ ካብ ማእከል ከተማ፣ ሓደ ካብ ጎዳይፍ፣ ሓደ ከኣ ካብ ስታንቶቶ፣ ሽዱሽተ ካብ ዞባ ደቡብ ማለት ሓደ ካብ መመርመሪ ማእከል ዓዲ ዃላ፣ ሓሙሽተ ድማ ካብ መወሸቢ ማእከላት ማለት ክልተ ካብ ማይምነ፣ ክልተ ካብ ዓዲ ዃላ፣ ሓደ ድማ ካብ መንደፈራ፣ ከምኡውን ሓደ ካብ መወሸቢ ማእከል ጊንዳዕ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 17 ካብ ዞባ ደቡብ፣ 13 ድማ ካብ ዞባ ማእከል፣ ብጠቕላላ 30 ዜጋታት ሓውዮም ክፋነዉ እንከለዉ፣ ጓል 55 ዓመት ካብ ዞባ ማእከል ድማ ብሞት ተፈልያ ኣላ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 7076 በጺሑ ኣሎ። 6893 ካብዚኣቶም ሓውዮም ዝተፋነዉ፣ 52 ብሞት ዝተፈልዩ፣ 131 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 16 ሕዳር 2021። ብዝትካእ ደም ዘይትትካእ ህይወት ንምድሓን ተምሃሮ ተሓጋገዝቲ ነርስ ባረንቱ ብ13 ሕዳር ብወለንትኦም ደም ለጊሶም። ኣብቲ ኣጋጣሚ ጸሓፊ ማሕበር ወለንታውያን ለገስቲ ደም ዞባ ጋሽ ባርካ መምህር ተስፋይ ተኬ ኣብ ዝሃቦ ሓበሬታ፣ ሳላ ዝተኻየዱ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ልግሲ ደም ከም ዝበረኸ ብምጥቃስ፣ ስድራ ቤታዊ ልግሲ ብወለንታዊ ልግሲ እናተተክአ ምምጽኡ ናቱ መርኣያ ከም ዝኾነ ኣብሪሁ። ደም ዝለገሱ መንእሰያት ተምሃሮ ብወገኖም፣ ልግሲ ደም ህይወት ውጹዓት ዜጋታት ንምድሓን ዝዓለመ ቅዱስ ተግባር ምዃኑ ብምግንዛብ፣ ሞያኦም ብዘሰክሞም ሓላፍነት ነቲ ተበግሶ ከም ዝወሰዱን ከም ዝቕጽልዎን ኣረጋጊጾም። ማሕበረኮም ኤርትራውያን ነበርቲ ጁባን ከባቢኣን ብ14 ሕዳር ኣብ ዘካየዶ ኣኼባ፣ ውዳቤኡ ብምሕያል ኣበርክትኡ ንምዕዛዝ ከም ዝሰርሕ ኣረጋጊጹ። ኣብቲ ወከልቲ ውዳቤታት ማሕበረኮም ዝተሳተፉሉ ኣኼባ፣ ንጥፈታት ማሕበር ብዕምቆት ብምግምጋም፣ ኣብ ዘሎ ብድሆታት ድሕሪ ዝተገብረ ዘተ፣ ናይ መጻኢ መደባት ተሓንጺጹ። ኣቦ ወንበር ማሕበረኮም ኣቶ ኣማረ ተኽለ፣ ከምኡውን ኣባላት ኣካየድቲ ስራሕ ኣብ ዘስምዕዎ ቃል፣ ማሕበረኮም ዜጋታት ኣብ ንሓድሕዶም ክተሓጋገዙን ክደጋገፉን፣ ሃገራዊ ንቕሓቶምን ጥምረቶምን ክብርኽን ክሕይልን፣ ከምኡውን ባህላውን ሃገራውን መንነቶም ኣብ ምዕቃብ ኣድማዒ ኣበርክቶ ከም ዝጸንሖ ብምግላጽ፣ ንዝሓሸ ውጽኢት ብዝበለጸ ክሕይል ከም ዝግባእ ኣስሚሮምሉ። ሓላፊ ህዝባውን ኮማውን ጉዳያት ኣቶ ፉኣድ መሓመድ ብወገኑ፣ እቲ ማሕበረኮም ንዘካየዶ ንጥፈታትን ንዝኽተሎ ትካላዊ ኣሰራርሓን ድሕሪ ምምጓስ፣ እዋናዊ ተጻብኦታት ንምምካት ብዘኽእል ኣገባብ መደባቱ ክቓኒ ኣዘኻኺሩ። ተሳተፍቲ ብወገኖም፣ ማሕበረኮም ኣብ ምቅላል ጸገማትን ምፍታሕ ሽግራትን በቲ ሓደ፣ ኣብ ምጥርናፍን ምዕባይ ሃገራዊ ንቕሓትን ድማ በቲ ካልእ ዘካየዶ ንጥፈታት ዝምስገን ኣስተዋጽኦ ይገብር ከም ዘሎ ብምጥቃስ፣ ኣጸላሚ ዘመተታትን ተጻብኦታትን ንምብዳህ ንኹሉ ዜጋ ዘሳትፍ መደባት ምስራዕ ቀዳምነት ተዋሂቡ ክስርሓሉ ኣዘኻኺሮም። ኣብ ምምሕዳር ከባቢ ባቕላ ንኡስ ዞባ ናቕፋ ዝተዋደዳ ትካላት ማሕበራዊ ኣገልግሎትን ተበጻሕነቱን ኣብ መነባብሮኦም ርግኣት ከም ዝፈጠረ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ በብእዋኑ ዝተዋደደ ምንጭታት ማይ፣ ሰብን ጥሪትን፣ ከምኡውን ትካላት ጥዕናን ትምህርትን ኣብ ዕለታዊ ህይወቶምን ምዕባለ ከባቢኦምን መሰረታዊ ለውጢ ከም ዘምጽአ ኣረጋጊጾም። ኣመሓዳሪ እቲ ምምሕዳር ከባቢ ኣቶ ሳልሕ ዑስማን ብወገኑ፣ ኣብ ከባቢኦም ቀረብ ማይ፣ ሰብን ጥሪትን ዘውሓሳ 20 ራህያታት፣ ሓንቲ መደበር ጥዕና፣ ከምኡውን ሰለስተ ናይ መባእታን ሓንቲ ናይ ማእከላይን ደረጃ ኣብያተ ትምህርቲ ከም ዘለዋን ስሩዕ ኣገልግሎት ኣብ ምሃብ ከም ዝርከባን ሓቢሩ። ኣብ ምምሕዳር ከባቢ ባቕላ ኣብ ሽዱሽተ ዓድታት ዝተጠርነፉ ኣስታት 6000 ነበርቲ ኣለዉ። ኣብ ንኡስ ዞባ ተሰነይ ተምሃሮ ኣብ ቀጽሪ ኣብያተ ትምህርቶም ዘካይድዎ ወፈራታት ጽሬት ኣድማዒ ምዃኑ ተገሊጹ። እቲ ዓመት መጸ ቅድሚ ምጅማር ትምህርቲ ዝካየድ ወፈራታት ኣብ ምክልኻል ሕማም ዓሶ ዓብዪ ኣስተዋጽኦ ከም ዘለዎ ወደብትን ተምሃሮን ኣፍሊጦም። ቤት ትምህርቲ ጠንቂ ሕማማት ክኾኑ ካብ ዝኽእሉ ነገራት ናጻ ኮይኑ ንምምሃርን ምስትምሃርን ምችእቲ ክትከውን ስለ ዘይትኽእል፣ እቲ ወፈራ ብፍላይ ኣብዚ ወቕቲ ክራማትን ቀውዕን ኣዝዩ ኣገዳሲ ምዃኑ መምህራንን ተምሃሮን ኣብያተ ትምህርቲ ሳግምን ኣዱሊስን ሓቢሮም። ስዒቡ ዝቐርብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሩስያ ኣብዚ ሳልስቲ እዚ ዘካየደቶ ፈተነ ጸረ ሳተላይት ሚሳይል ንኣህጉራዊ መደበር ጠፈር ስግኣት ክኸውን ከም ዘይክእል ኣፍሊጣ። ሩስያ ነዚ ዝሓበረት ኣሜሪካ እቲ ሚሳይል ንጸጥታ ናይቲ ኣብ መስርሕ ህንጸት ዘሎ ኣህጉራዊ መደበር ኣብ ሓደጋ ዘእቱ ምዃኑ ብምግላጽ ድሕሪ ምውቃሳ እዩ። ይኹን እምበር እቲ ሚሳይል ኣብ ንጡፍ ስራሕ ንዘይጸንሐት ሳተላይት ሃገሩ ከም ዝወቕዐ ዝገለጸ ሚኒስትሪ ምክልኻል ሩስያ ካብ ኣሜሪካ ንዝመጽእ ዘሎ ወቐሳ ነጺግዎ ኣሎ። ኣቐዲመን ኣሜሪካ፣ ቻይናን ህንድን ተመሳሳሊ ፈተነታት ከም ዘካየዳ ዝሓበረት ሚኒስትሪ ፈተነታት ጸረ ሳተላይት ሚሳይል ክካየድ ናይ ፈለማ ከም ዘይኮነ ኣረዲኡ። ንጠፈራዊ ንጥፈታት ክትብሕቶ እትህቅን ኣሜሪካ ኣብ ዝሓለፈ ቀረባ ዓመታት ፍሉይ ኣሃዱ ጠፈር ብምቋም ካልኦት ሃገራት ንዘካይድኦ ንጥፈታት ብዕቱብ ትከታተሎ ከም ዘላ ይግለጽ። ኣሜሪካ ኣብቲ ጽላት እወታዊ ጎስጋስ ዘመዝግባ ዘለዋ ቻይናን ሩስያን ቀንዲ ጸጥታዊ ስግኣታ ምዃነን ክትሕብር ምጽንሓ ኣይርሳዕን። ትማሊ 16 ሕዳር ኣብ መንጎ ሰራዊት ኣርሜንያን ኣዘርባጃንን ግጭት ከም ዝተወልዐ ማዕከናት ዜና ኣቃሊሐን። በቲ ኣብ ዶባት ክልቲአን ሃገራት ዝተወልዐ ግጭት ዛጊት ቁጽሮም ዘይተነጸረ ብርክት ዝበሉ ሰባት ከም ዝተቐትሉ እዩ ዝግለጽ ዘሎ። ብሰንኪ እቲ ግጭት ኣብ ዶባተን ሓድሽ ወተሃደራዊ ወጥሪ ተኸሲቱ ከም ዘሎ ናይ ቀረባ ተዓዘብቲ ሓቢሮም። ክልቲአን ሃገራት በቲ ጉዳይ ንሓድሕደን ይዋቐሳ ምህላወን እቶም ተዓዘብቲ ብተወሳኺ ገሊጾም። ዝሓለፈ ዓመት ብሰንኪ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ክልቲአን ሃገራት ብዝተወልዐ ግጭት ካብ ክልቲኡ ወገን ልዕሊ 6,000 ከም ዝተቐትሉ ናይ ሽዑ ጸብጻባት ይጠቕሱ። እቲ ግጭት ብመንጎኝነት ሩስያ ብዝተበጽሐ ስምምዕ ምቁራጽ ተኹሲ ከም ዝሃደአ እኳ እንተተገልጸ፣ ሓሓሊፉ ብዝካየድ ምልውዋጥ ተኹሲ ሰብኣዊ ክሳራ ከም ዝወርድ ይሕበር። ኣብ መወዳእታ 1990ታት ኣብ መንጎ ሰራዊት ኣርሜንያን ኣዘርባጃንን ብዝተወልዐ ውግእ ካብ ክልቲአን ሃገራት ኣስታት 30,000 ሰባት ከም ዝተቐትሉ ይጥቀስ። መንግስቲ ህንዲ ብሰንኪ ብከላ ኣየር ኣብ ርእሲ ከተማ ኒው ደልሂ ዝነጥፋ ኣብያተ ትምህርትን ትካላት ህንጻን ክዕጸዋ ወሲኑ። መንግስቲ ህንዲ ነዚ ስጉምቲ እዚ ዝወሰደ መጠን ብከላ ኣየር ከተማ ኒው ደልሂ ናብ ዝኸፍአ ደረጃ ከም ዝዓረገ ብምሕባር እዩ። ብመሰረት ሓበሬታ ሰብ መዚ እታ ሃገር፣ ኩለን ኣብታ ከተማ ዝርከባ ኣብያተ ትምህርቲ ንዘይተወሰነ ግዜ ኣገልግሎት ከቋርጻ፣ ትካላት ህንጻ ድማ ንሓደ ሰሙን ንጥፈታተን ከወንዝፋ ምዃነን ተፈሊጡ ኣሎ። ከም ኣካል ናይቲ ስጉምቲ፣ ዓበይቲ ናይ ጽዕነት መካይን ከተማ ኒው ደልሂ ናብ እትርከበን ኣገደስቲ ከተማታት ከይኣትዋ ተኸልኪለን ምህላወን ተገሊጹ። ኒው ደልሂ ብከላ ኣየር ብዝጠንቁ ሕማማት ልዑል መጠን ሞት ዝረኣየለን ከተማታት ዓለም ምዃና ይጥቀስ። ፕሬዚደንት ቻይና ሺ ጂንፒንግ ሃገሩ ኣብ ጉዳይ ደሴት ታይዋን ንዝግበር ግዳማዊ ምትእትታው ተሪር መልሲ ግብሪ ክትህበሉ ምዃና ኣጠንቂቑ። ፕሬዚደንት ፒንግ ነዚ መጠንቀቕታ እዚ ዘመሓላለፈ ትማሊ 16 ሕዳር ምስ ፕሬዚደንት ኣሜሪካ ጆ ባይደን ኣብ ዘካየዶ ናይ ማንዛ ርክብ እዩ። ጉዳይ ደሴት ታይዋን ንቻይና ጥራይ ከም ዝምልከት ዝሓበረ ፕሬዚደንት ፒንግ፣ ኣሜሪካ ኣብቲ ጉዳይ ቀይሕ መስመር ክትሓልፍ ትህቅን ከም ዘላ፣ እዚ ድማ ግጉይ ኣካይዳ ምዃኑ ኣረዲኡ። ርክብ ክልቲኦም መራሕቲ ብጉዳይ ደሴት ታይዋን ዝተዓብለለ ምንባሩ ጸብጻባት ሓቢሮም። ኣሜሪካ ኣብ ደሴት ታይዋን እትገብሮ ምትእትታው ኣብ መንጎ ክልቲአን ሃገራት ንዘሎ ዲፕሎማስያውን ቁጠባውን ፍልልያት መሊሱ የግፍሖ ከም ዘሎ ይጥቀስ። ብሰንኪ ምትእትታው ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ተፈጢሩ ዘሎ ወተሃደራዊ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ምስቲ ዞባ ቅርበት ዘለዎም ወገናት የጠንቅቑ ኣለዉ። እዚ ዝሕበር ዘሎ ስግኣት ሩስያ ከም ዘለዎ ዝገልጽ ኔቶ ህላዊኡ ኣብቲ ከባቢ ከስፍሕ ከም ዝኽእል ይገልጽ ብምህላው እዩ። እቲ ኪዳን ጸጥታ መሻርኽቱ ዝኾና ሃገራት ንምውሓስ ንወተሃደራዊ ምንቅስቓስ ሩስያ ብዕቱብ ይከታተሎ ከም ዘሎ ብምጥቃስ፣ ሩስያ ተኹታኺ ስጉምቲ ካብ ምውሳድ ክትቁጠብ ጸዊዑ ኣሎ። ኣብቲ ከባቢ እትገብሮ ወተሃደራዊ ምንቅስቓስ ጸጥታዊ ውሕስነታ ንምርግጋጽ እምበር ንኻልኦት ሃገራት ብኣሉታ ዝጸሉ ከም ዘይኮነ እትገልጽ ሩስያ ብወገና፣ ካብ ኔቶ ንዝመጻ ዘሎ ወቐሳታት ነጺጋቶ ኣላ። ኔቶ ኣብ ምብራቕ ኤውሮጳ ዝገብሮ ዘሎ ምትእትታው ንሩስያ ኣብ ወተሃደራዊ ከበባ ንምእታው ዝዓለመ ምዃኑ እዮም ወተሃደራውያን ተንተንቲ ክጠቕሱ ጸኒሖም። በዚ ድማ ጸጥታውን ወተሃደራውን ዘይምርግጋእ ምብራቕ ኤውሮጳ ኣብዚ መንጎ እዚ ኣብ መንጎ ኔቶን ቤላሩስን ተፈጢሩ ዘሎ ዘይምቅዳው ተደሚርዎ ካልእ ኣንፈት ከይሕዝ ስግኣት ተፈጢሩ ኣሎ። እቲ ትማሊ 16 ሕዳር ኣብ ርእሲ ከተማ ካምፓላ ኡጋንዳ ኣብ ዝተኻየደ ክልተ ርእሲ ቅትለታዊ መጥቃዕቲ ንፈጸምቱ ሓዊስካ ብውሕዱ ሽዱሽተ ሰባት ክቕተሉ እንከለዉ፣ ህሱያት ዝርከብዎም 33 ሰባት ቆሲሎም። እቲ ቀዳማይ መጥቃዕቲ ኣብ ጥቓ ነቑጣ ፖሊስ፣ እቲ ካልኣይ ድማ ኣብ ከባቢ ህንጻ ባይቶ ከም ዝተፈጸመ እቲ ሓበሬታ ኣፍሊጡ። ምስቲ ብኤዲኤፍ ዝፍለጥ ዕጡቕ ጉጅለ ምትእስሳር ዘለዎ ዳዕሽ ናይቲ መጥቃዕቲ ሓላፍነት ከም ዝወሰደ ተፈሊጡ ኣሎ። ኣብ ዝሓለፈ ወርሒ ጥቅምቲ ኣብ ከተማ ካምፓላ ብዝተፈጸመ ክልተ ሽበራዊ መጥቃዕታት ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። እዚ ተደጋጋሚ ተርእዮታት ዘሻቐሎ መንግስቲ ኡጋንዳ ጸጥታዊ ሓለዋ ክሕይል ኣዚዙ ኣሎ። ዜና ንምፍጻም ኣርእስታት ዜና ከዘኻኽረኩም። ስነ ስርዓት ቀብሪ ጸሓፊ ህዝባዊ ግንባር ንዴሞክራስን ፍትሕን ስዉእ ኣልኣሚን መሓመድ ስዒድ ተፈጺሙ። ትማሊ ብዝተገብረ መርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 30 ድማ ሓውዮም ተፋንዮም። ተምሃሮ ቤት ትምህርቲ ተሓጋገዝቲ ነርስ ባረንቱ ብወለንትኦም ደም ለጊሶም። ሩስያ ዘካየደቶ ፈተነ ጸረ ሳተላይት ሚሳይል ንጸጥታ መደበር ጠፈር ስግኣት ከም ዘይከውን ኣፍሊጣ። ኣብ መንጎ ሰራዊት ኣርሜንያን ኣዘርባጃንን ሓድሽ ግጭት ከም ዝተወልዐ ተቓሊሑ። መንግስቲ ህንዲ ብሰንኪ ብከላ ኣየር ኣብ ከተማ ኒው ደልሂ ዝነጥፋ ኣብያተ ትምህርትን ትካላት ህንጻን ክዕጸዋ ወሲኑ። ዜና ተፈጺሙ። ሰላም መዓልቲ።